كل كرنعات عالم كينكم نز channel تكاتلو رحوس حدش عامتن كنيات كريسماس نكون لنا نتمنغو لو معلت دما كم تلمود ناي سومناوي فوركس ماركت اناليسيس كوم دما ناي مودات ناي زعمت ناي سومناوي فوركس فوركاست حيزه مسيله كسام مودات دما ممكن تتالكم يعدم لازم زلنا سومون ابت فاندامنتال سايد كنا كريسماس ስለዝኾነ ዳርጋ ዘቲ ሰሙን ሙሉእ ናይ ሆሊዴይ ማለት እዩ መብዛሕትኡ ሰብ መብዛሕትኡ ትሬደር ይኹን መብዛሕትኡ ናይ ካምፓኒታት ሰራሕተኛታት ሆሊዴይ ዝኾንሎም ስለዚ ኣብ ማርኬት ድማ ብኡ መሰረት ሓደ ኩል ዝኾነ ወይ ድማ ብዙሕ ቮላቲሊቲ ዘይራኣዮ ሰሙን ኢና ክንርኢ ማለት እዩ ግን ማርኬት ብውሕድ ፐርሰንቴጅ ዳ ይኹን በር ምንቅስቃስ ድማ ኣይቋረፅኒ ማለት እዩ ስለዚ ነዚ ዘሎ ሰሙን እንታይ ክንፅበይና ድማ حبرنا نكتاتل كل جزء ما بقى بوينتنا دولار اندكسي وي دي اكس واي دي اكس واي ندحرينا بزح حلفه فيديونا وين لاست سانديز نبره مالتي كابزي ارياز بريك ندحر غيرو ملو بولش ناي مخات تخلو وي دما كابزي بريك اوت دما بيريش كرينا إلنا انالايز كيرنا يانيرنا مستيناي interest rate decisions نبره كومون ناي جيرمي باول سبيتش نبره كومون ناي عد انجليز ناي جابان زعمسلو بزحات ناي interest rates نبره overall نو دولار بولش زنبره result ينيرو مالتي بفلاي دمات ناي جيرمي باول سبيتش حجي ابزناي مودة معالتات نايتي سومون ندحر إنياغن ملوء بملوء بيريش دولار لنا مالتي حجي خنتاينا كنت بمزمت زلو سومون ولا دا بانك هوليداي يخون ماركت زحل زبالة جزي يحلو ومبر ناي ميتي شو عتنت بشومان تنايزي areas break out ندحر مزيو there is high probability bullish دولار كنري بزلو بيريش كاندل ندحر فورم جيرلنا بناي فورهيد دما ماركتنا all the way sell position كرينا مالت سلازي نزي آناي دولار اندكس كم موكس بوينت بموساد ناب جيو اند ايو كن مسينا امنا جي بي بي اس ندحر مسينا ابز حلفه سومنز نبرنا فيديونا برايسنا كابزي اريا زي بريك ريجكشن كركبمو all the way bullish كخيديو نايزي ارياز بريك اوت ندحر غيرو تو ذا داون سايد دما all the way نتي نايز حلفه زنبرلو نعو فيل ناي مغبار تقولو كلوي نتحتي ماركتنا ناي مورات تقولو لو ويلنا كسباب زي ارياز مالتيو حجي ندحرينيو برايس ملو بملو bullish كيدو غنيو ابتو موداتا معالتا دمات interest rate data زوصلو ግን ነቲ imbalance market structure ዝነበረ ወይ ድማ mitigate ንምግባር ብሙሉ ናብዚ ብምውራድ ፕራይስና እቲ ኣቱ ሳይክል ከም ዝወደ ኣብዚ ንሪኦ ኣለና ማለት እዩ ሕጂ ድማ ንዝመፅእ ዘሎ መዓልታት እንታይ ክንፅበይና ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ገይርና ኣሎ 1.2604 ናይዚ ኤርያ ዚ ብሬክ ኣውት ባይ ፖዚሽን ክርኢና ማለት እዩ ናይዚያ structure زي عند بريك جرنا all the way بولش نايم خدت كله كلوي بنصارو دما برايس حدنا 25 سوسان حدن اريا نز structure بريك اب زغورو دما نزي ناي لاست ويك زنبر لو نعو ناي ميتجت ناي مغبار تقول كلوي مال سلازي جي بي بي اس دي ازيو بولوس زغونه ناي ماركت structure formation هباتنا لا مالتي كابز غزلنا ايو خنمصينا يرو اس دما سيميلار زحلف سومن ابزي اني راتا ماركتنا انالايز كنغبران كلنا نايز ستراكچرز بريك اوت all the way sell position كبنا يخلي مغنياتو ابزي ميتيجيت كونه ناي previous structure ስለዘለና ماركتنا دما all the way to the downside ناي مورات تخولو ويلنا مالتي كم زري زلنا زخنت ناي bullish market هابرنا as we can see price نزي structure زحدنت ب 0.52 بريك بريك علن موداتو ግን ስትራክቸር ኦሬዲ ፊል ገርልና ሎ ማለት እዩ ሕጂ ከንታይና ክንስበን ዝመጽ ዘሎ መዓልታት ፕራይስና ሙሉ ብሬክ ገርልና ሎ ብዚ ጥራሕ ቡሊሽ ኮንፈርሜሽን ናይ ዝተጸቢና ክሳብ 1.052 ክሳብ ኣብዚ ናይ ሙሳእ ተቆሎ ከሎ ማለት እዩ ተንጻሩ ድማ ፕራይስ ቢሪሽ ኮንፈርሜሽን ካንድል ናይ 4 hour time frame below 1.04 ናብዚ እንተሂብና ድማ ሴል ናይ ሙራት ተቆሎ ከሎይ all the way ናብ 1.03 ማለት እዩ ክሳብ እዚኣ ናይ ሙራት ተቆሎ ከሎይ ስለዚ GBPUSD and EURUSD ተመሳሳሊ ኮይኑ ግን ጽቡቕ ናይ ማርኬት ስትራክቸር ስለዘለዎን ብሉጽ ኦፖርቹኒቲ ክህልዎን እዩ ዋላ ዳኣቲ ማርኬት ብመጠኑ ዝሕል ዝበለ ክኸውን ይኹን ኣብ ዝመጽእ ዘሎ ሰሙን እምበር ቀፂልና ንሪኦ ድማ GBP GPY
GBP GPY እንድሕርኢና last week price-ና ኣብዚ ነይሩ ማለት እዩ ሙሉእ ብሙሉእ bullish trend ኢና ዘለና ስለዚ there is high probability bullish continuation ናይ GBP GPY ኢልና ማለት እዩ ስለዚ price ድማ ድሕሪ break out ናይ structure ዝብል እንድሕርኢና very clear ዝኾነ ከባቢ 500 ፒፕ ዝኸውን ብዘይ ምቁራጽ ከይዱ ሕጂ እንታይ ሓጊዝዎ ድማ እቲ ናይ ጃፓኒዝ yen ነቲ ኔጌቲቭ ስለዝመፀቲ ኢንተረስት ሬት ኔጌቲቭ ክብል እንከለኹ ንጃፓኒዝ yen ብኔጌቲቭ ዝጸሉ ስለዝመፀቲ ኢንተረስት ሬት ዝኾነ ምቅያራት ስለዘይገበሩሉ ሙሉእ ብሙሉእ ዝማርኬት ድማ all the way ለ 500 ፒፕ ዝኸውን ከይዱ ማለት እዩ ሕጂ ድማ ነቲ ኢምባላንስ ቫኪዩም ዘለና ማርኬት መሲው ፊል ጌርልና ኣሎ ከም ዝርአ ዘለና straight away ድማ bullish confirmation candle ሲብና ኣሎ በዚ ስለዚ 196.7 ናይዚያ ስትራክቸር ዚያ breakout straight away buy position ክንሕዚና በንጻሩ ድማ ናይዚያ ስትራክቸር ዚያ breakout all the way short position ወይ ድማ sell ክርኢና ማለት ስለዚ bullish ዝኾነ ናይ structural formation ገራትልና GBP GPY ውን ከዚልና ንሪኦም ፓይርስ እቶም ኤሽያን ካረንሲ ንብሎም አውስትራሊያን ዶላር ምስ ዩኤስ ዶላር ከምኡውን ኤንዚዲ ምስ ዩኤስዲኤም ክኾኑ ማለት እዩ ስለዚ ኣብ ናይ ኤዩዲ ዩኤስ እንድሕሪ መፂና ኣዝዩ ብሉፅ ዝኾነ ማርኬት ስትራክቸር ኣብዚ ፎርሜሽን ንርኢ ኣለና ኣብዚ እንድሕሪ ጌርናዮ ብናይ ሃየር ታይም ፍሬም ማርኬት ሙሉእ ብሙሉእ ሜቲጌት ጌርልና ኣሎ ሕጂ ብዚ እንድሕሪናዮ ኣት ደ ሴም ታይም ድማ ቡሊሽ rejection and bullish candle ኣብዚ ፎርም ጌርልና ኣሎ ማለት ስለዚ ኣብ ናይ ስሞለር ታይም ፍሬም ወይ ድማ ፎርሄድ ታይም ፍሬም እንድሕሪናዮ ኸ ሙሉእ ናይ accumulation phase ንርኢ ኣለና ስለዚ ፕራይስ ናይዚያ ስትራክቸር ዚያ breakout 0.628 ኤሪያ ማለት እዩ ሙሉእ ብሙሉእ ባይ ፖዚሽን ክንሕዚና ማለት ስለዚ እዚኣ ሓንቲ ብልፅቲ ሰጥ ኣባላትና ሴል ብዙሕ ንሪአን ኢና እዚ ምክንያቱ እቲ ማርኬት ኦቨር ኤክስተንድድ ኮይኑ ስለዘሎ እቲ ኤክስፓንሽን ናቱ እንድሕሪናዮ ብዙሕ ንሴል ኣይንሪአን ኢና ግን ናይዚኣ 0.628 breakout እንድሕሪና ባይ ፖዚሽን ክርኢና ማለት ስለዚ ኣዝያ ብልፅቲ ሰጥኣብ ድማ AUDUS ትላትና ማለት እዩ ቀፂልና ንሪኦ ናይ ሶሪ ኣብ ዘላትና መስለኒ okay let me check NZDUSD ክርኢና NZDUSD ድማ ሲሚላር ምስታ ናይ GBP ናይ AUDUSD ዳርጋ ሙሉእ ብሙሉእ ፖዚቲቭ ኮሪሌትድ ፔርስ እዮም ስለዚ ኣብዚ ሂባትና ዘላ ማርኬት ስትራክቸር ወይ ኣብዚ ሂባትና ዘላ ሬንጅ very important ወይ ድማ very nice ዋን እያ ስለዚ ናይ 0.5661 breakout ናይዚያ breakout all the way market bullish ናይ ምሓዝ ተቆሎ ከለዎ ናይ ማለት እዚኣ እውን ከምቲ ናይ AUDUSD ንሴል ኣይንሪአን ኢና ብሓፈሻ ግን ብሉፅ ማርኬት ስትራክቸር ኣለና 0.5661 ድማ buy position ክርኢና ማለት እዩ all the way to the final እንሪኦ ናይ ጎልድ ክኸውን ማለት እዩ ጎልድ እንድሕር መፂና ኣብ ዝሓለፈ ቪድዮና ወይ ድማ ላስት ዊክ እንድሕሪና ፕራይስ ካብዚ ሙሉእ ብሙሉእ ትረንድ ላይን ፎርም ጌርልና ዘሎ ብዚ ወይ ድማ ሙሉእ ዞን ሂብና ዘሎ ሪጀክሽን ናይ ስትራክቸር ዚ ቡሊሽ ፖዚሽን ክንሪኢና 2675 ናብዚ ናይ ምውፃእ ተኽእሎ ክህልዎ ኢልና ማለት እዩ ፕራይስ at any time the structures break up ዝገብረሉ ግን ነዚ ኤሪያ እዚ ሚቲጌት ናይ ምግባር ተኽእሎ ስለዘለዎ ሴል ፖዚሽን ክመፅእ እዩ ኢልና ኢና ኣናላይዝ ጌርና ነርና ማለት እዩ ሕጂ እንድሕሪኢናዮ ድማ ክሊር ዝኾነ ማርኬት ፓተርን ብሬክ ጌርልና ኣሎ ብዚ እንድሕሪኢናዮ ፕራይስ ድማ ሪቴስት ጌርልና ኣሎ ኦል ደ ዌይ ድማ ሴል ከይዱ ቐኒ ማለት እዩ ኦፍ ኮርስ እቲ ናይ ዩኤስ ዶላር ፖዚቲቭ መምፅኡ እቲ ናይ ኒውስ ዝነበረ ብምሉኡ ንጎልድ ድማ ብኔጌቲቭ ከም ዝፀልዎ ግድን እዩ ማለት እዩ ሬዛልት ናቱ ድማ ቢሪሽ ሙሉእ ንርኢ ኣለና ማለት እዩ ሕጂ ድማ ፕራይስ ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ጌርልና ኣሎ ድሕሪ እዚ ሙሉእ ዝሓለፈ ቢሪሽ ካንድል ፕራይስና ሚቲጌት ገይሩ ባላንስ ኩሉ ካቨር ጌርልና ኣሎ ሕጂ ድማ ክሪኦ ከለና ክሊርሊ ኣዝዩ ብሉፅ ዝኾነ ማርኬት ስትራክቸር ሂብና ኣሎ ስለዚ 2623 ናይዚያ ብሬክ ኣውት በዚ ሕጂ ብሬክ ጌራትልና ዘላ ሙሉእ ኮንፈርሜሽን ቡሊሽ ካንድል ኣብዚያ እንድሕር ፎርም ጌራትልና ባይ ፖዚሽን ክርኢና all the way ድማ 2675 ክሳብ ኣብዚ ቡሊሽ ናይ ምውፃእ ተኽእሎ ዝለዓለ ክህልወና እዩ ማለት እዩ በንፃሩ ድማ በዚያ ዘላታ ቢሪሽ ካንድል እንድሕር ቢሎው ሂባትና ድማ ሴል ፖዚሽን ክርኢና ስትሬት ኣዌይ ነዚ ናይ ላስት ዊክ ዝነበረ ዞን ፊል ናይ ንምግባር ነዚ ትወርድያ ማለት እዩ ስለዚ ኣዝያ ብልፅቲ ዝኾነ ስትራክቸር ዳርጋ ብምልኦም ማለት እዩ GBP USD Euro USD GBP GPY NZD USD AUD USD ከምኡውን ጎልድ እዚኦም ኣዝዩ ብሉፅ ዝኾነ ናይ ማርኬት
ፎርሜሽን ገይሮም እናሎ ስለዚ ነዚ ድመጽ ዘሎ ሰሙን ኣዝዮም ብሉሳት ሰጣብዮም ነዚኦም እናተኸተልና ድመጽ ዘሎ ሰሙን ትሬድ ክንገብር ኣለና ማለት እዩ ብሓፈሽኡ ግን ደጊመ ክብሎ ዝደሊ እቲ ናይ ክሪስማስ ግዜ ስለ ዝኾነ መብዛሕትኡ ሰብ ኣብ ሆሊዴይ ስለ ዝህሉ እቲ ማርኬት ከምቲ ዝድለ ቮሊዩም ዘይብሉ ክኸውን ይኽእል እዩ ስለዚ ቁርብ ጥንቃቐ ክትገብሩ ኣለኩም ማለት እዩ ያ ሎም መዓልቲ እዚአን ዝመፅኣኩ ሰጣብ ነዚ ይመስላ ደጊመ ሜሪ ክሪስማስ ንኩልኩም ተኸታተልቲ ናይዚ ቻነል እናበልኩም ብካልእ ቪድዮ ክሳብ ንራኸብ ሰሰናዩ ቻው